ጽምድ ሰብ ሓዳር ሰብኣይን ሰበይትን እዮም ወክሐ ጸብሐ ጭቕጭቕ ኮይን ሓዳሮም እቲ ጠንቂ ጭቕጭቆም ኮይኑ ዘሎ ድማ ነቲ ሰብኣይ ኣዲኡ ወላዲቱ ኣብ ገዛ ተኾርሜን በዓላይነት ወደን ዝነብራ ኣዝየን ኣረጊትን ኣይነ ስውርትን ምህላወን ነበረ እታ ሰበይቱ ኣዲኻ ካብ ገዛ ያውፀለይ ወይ ምስ ኣዲኻ ወይ ምሳይ ክትነብር ወስን ብምባል ተጭንቆ ንሱ ድማ ነዲኡ ናበይ ደርብየን ነገር ወላዲት ኮይንዎ በጃኺ ተጸመምኒ ብዘይካይ መንከ ኣሌን ደሊኺ ብምባል ከርዳእ ይፍትን ብኸምዚ ከስማዕምዑ ስለዘይከኣሉ ከዕለታት ሓደ መዓልቲ ወያ ጨካን ሰበይቱ ንግሆ ተሲኣ ሎሚ ኣይቱጋሕ ኣይትምሰ ወይ ነዲኻ ወይ ንሰበይትኻ ቶሎ ምረጽ ሕጂ ወስን ብምባል ብዃሌትኡ ሓኒቓ ሓዘቶሞ ሓደ ግዲ መርገም ወላዲት ዘየርአ ፍቕሪ ነይርዎስ ንሰበይቱ ብምምራጽ ሕራይ በሊ ነደይ ካብ ዘይደለኽያ ከርሕቓየ ብምባል ነዲኡ ናብ ጫካ ወሲዱ ንምጉሓፍ ወሰነ እንሆ ድማ በቲ ትድቅሰሉ ባሬት ዝጨኑ ጨርቃ መርቂ ሸፊኑ ብምሕዛል ንበረኻ ክወስዳ ጀመረ ኣብቲ ጫፍ ናይቲ ጫካ ኮፍ ኢሉ ዝኽተሩ ሰባት ከቋምት ዝጸንሐ ሽፍታ ድማ መፍተቱ ረኺቡ ክከታተሎም ጀመረ እቲ ኣዲኡ ንምጉሓፍ ዝጓዓዝ ዘሎ ኣገልጋሊ ሰበይቱ ድማ ፍርቂ ሰዓት ዝኾን ናብቲ ውሽጢ ጫካ ተጓዒዙ ነዲኡ ኣብ ጸም ዝበለ በረኻ ገዲፍዋ ናብታ ጨካን ሰበይቱ ተመለሰ እቲ ተሓቢኡ ጎኖም ኮይኑ ዝከታተሎም ዝነበረ ከታሪ ሰባት ሽፍታ ድማ ኩነታት ደንፂዎ ካብ ናብቲ ሰብኣይሲ ብጥንቃቐ ናብተን ዝተደርበያ ሰበይቲ ቀረበሞ ከዛረባን ጀመረ ንሰንውን እቲ ብሰንኪ ሰበይቱ ንወደን ዘጋጠሞ ዓብይ ፈተና ክሰግሮ ስለዘይከኣለ ይጉሕፈን ከም ዘሎ ደኣምበር እቲ እንኮን እሱ ጥራሕ ወደን ምዃኑ ነገርኦ እቲ ሽፍታ ድማ ብርህራህ ናይዘን ሰበይቲ ልቡ ተሰበረሞ ካብ ቁርን ሙቐትን ክከላኸልን ይኽእል እዩ ዝብሎ መዳሚዱ ሓንቲ ሕቶ ሓተተን ማማ ሓንቲ ሕቶ ክሓተክን ደሊ ክብል ተወከሰን ርእሰናቕ ብምባል ናይ ሕተተን ዝብል ምልክት ፍቓድ ገበራሉ ከም ዝኸኣበለን ሕጂ ሕነኽን ክፈዴልክን እየ ሎሚ ከይደን ወድኽን ክቐትሎ እየሞ ኣብዚ ንበይንኽን እንተጸኒሕኽናኒ ጸገም የለን ምሽ ይብለን ንሰን ድማ ኣይፋልካን ዝወደይ እዚ ትብሎ ዘለኻ ተግባር የጉሄን እምበር ንዝፈቶ ወደይ ቀቲልካለይሲ ኣይሕጎስን እየ ክብላ መለሳሉ እቲ ሽፍታ ድማ ዘረብአን ኣደንጊጽዎ እምቧዕ ንኣራዊት ዝሃበክን ውላድ ክንሲ እንታይ ክገብረልክን ይፈትወየ ትብላ ክብል መለሰለን ንሰን ድማ እወዝ ወደይ ኣይወላዲት እንዴ ንኡ ካብ ዝሓስሞሲ ኣነ ባዕለይ በኣራዊት ዘይብላዕ ቅድሜኻ ይስጠሐኒ እንዳበልኩ ኣዕቤዶ ሕጂ ድሕሪኡ ክተርፍ ኢለ ክሓስብ ብምባል መለሳሉ እዚ መልኣኽ ኮይኑ መፂወን ዘሎ ሽፍታ ቁሩብ ትርግግእ ብዝበለ መንፈስ ተደራቢ ትዕዝብቱ ንምርግጋጽ ሓተተን እቲ ፍርቂ ሰዓት ዝኸውን ብጫካ ሓዚሉክን እንዳኸደ ከሎስ ስለምንታይኽን ቆጽሊ እንዳቐንጠብክን ትድርብያ ዝነበርክን ትራግመ ቆዳይ ኮንክንን ዝነበርክን በለን ኣይፋለይን ዝያዳይ ኣነስ ንወደይ ክምለስ ከሎ መንገዲ ኸይጠፍኦሞ በኣራዊት ከይብልዐኒ ኢለየ ምልክት ዝተጓዓዘሉ ዝገብረሉ ዝነበርኩ ብማል ፍቕሪ ወላዲት ማዕረኽ እንደይ ራሕቐት ከም ዘለዎ ነገርኦ
ንዘል ዓለም ትንበር ኣደ በኋላ ሓደ ክትካእ ዘይትኽእል ህያብ ፍጥረት እያ። ኣብዚ ቻናለይ ሓሳብ ርእይቶ እንተደኣሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። እንድሕር ፈቲኹሞ ላይክ ሼር ከይትርስዕዎ። ትርጉም ኣርሞን ወዲ ቢሮ